بسم الله الرحمن الرحيم. وبه الإعانة بدءا وختما، وصلى الله على سيدنا محمد ذاتا ووصفا واسما. وبعد، ኣብ ኩሉ ኩርናዓት ዓለም እትርከቡ ክቡራት ኣሕዋትን ኣሓትን፣ እስላማዊ ሰላምታይ ተቐበሉ። السلام عليكم ورحمة الله تعالى وبركاته. صيام رمضان ሰሒሕ ንክኸውን ዑለማእ ኣንያ ሸርጥ ወይ ከዓ ዋጅብ ገይሮም ማለት እዩ። ስለዚ ነፍሲ ወከፍ ሰብ ስያሙ ናይ ረመዳን ሰሒሕ ክኾነሉ እንተ ደኣ ኮይኑ ንያ ከሕድር ይግባእ ማለት እዩ። ናይ ንያ ከሕድር ይግባእ እንተ ደኣ ኢልና ከዓኒ ግዜ ናይ ንያ መዓስ እዩ እንተ ደኣ ኢልና ካብ ድሕሪ መቕሪብ ክሳብ ፈጅሪ እዩ ማለት እዩ። ስለዚ ንያ ዋጅብ ወይ ከዓ ግዴታ እንተ ደኣ ኢልና ኩሉ ግዜ ድዩ ንያ ክገብር ዘለዎ ሲ ወይ ከዓ ከመይ እዩ እንተ ደኣ ኢልና ጅምሁር ኣልዑለማ እንታይ ይብሉ? ኩሉ ግዜ ንያ ክገብር ኣለዎ ይብሉ። ወመዝሀብ ኢማም ማሊክ ድማ ሓንቲ ናይታ መጀመርያ ረመዳን ክጅምር እንከሎ ንያ ዝገበሮ ናይ ሙሉእ ረመዳን ይዓጽወሉ እዩ ኢሎም ማለት እዩ። ስለዚ ኩሉ ግዜ ንያ እንተገበርካ ይኸውን እዩ። ኣብቲ መጀመርያ ረመዳን ከዓኒ ንያ ተገበርካ ናይ ወርሒ ረመዳን ንያ ኢልካ እንተገበርካ ከዓ ይኸውን እዩ። ስለዚ ብኻልእ መደብ ክሳብ ንራኸብ። وصلى الله على سيدنا محمد وعلى آله وصحبه وسلم. السلام عليكم. أسمو.